ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናይ ዓለምና እቲ ቀዳማይን ተባሃግን ናይ ውድድር ብሽክለታ ዝኾነ ቱር ደ ፍራንስ ንኽጅመር ክልተ ሳምንታት ተሪፍዎ ኣሎ። ማሕበረሰብ ቅድድም ብሽክለታ ዓለም ድማ ድሮ ኣንፈቱ ናብቲ ውድድር ካብ ዝገብር ሳምንታት ተቖጺሩ ኣሎ። ናይ ዝሓለፈ ዓመት ቱር ደ ፍራንስ ብርክት ዝበሉ ድራማታት ዝተራእዮን ፖጋቻ ድማ እቲ ናይዚ ግዜ ዝበለጸ ተቐዳዳማይ ብሽክለታ ዓለምና ምዃኑ ዘመስከረሉን ውድድር ኣንጸባሪቑ እዩ ሓሊፉ። ፖጋቻ ዝሓለፈ ዓመት ንሳልሳይ ግዜኡ ነቲ ውድድር ክዕወተሉ እንከሎ፣ ነቲ ቀንዲ መወዳድርቱ ዮናስ ቪንጌጋርድ ብናይ 6 ደቂቕን 17 ካልኢትን ናይ ግዜ ፍልልይ በሊጹ እዩ። ፖጋቻር ንክልተ ዓመታት ኣከታቲሉ ካልኣይ ተርታ ሒዙ ድሕሪ ምዝዛሙ እምበኣር፣ ዝሓለፈ ዓመት ዳግማይ ኣብ ኮረሻ ሻምፒዮን ተመሊሱ። ፖጋቻ ኣብቲ ተኣምራታዊ ቁመንኡ ንዓለም ዘርኣየሉ ውድድር ድማ፣ ኣብ መወዳእታ መድረኽ ዝነበረት ናይ ውልቂ ናይ ግዜ ውድድር ሓዊሱ ተዓዋቲ ሽዱሽተ መድረኻት ናይቲ ውድድር ብምዃን ሃትሪክ ሰሪሑ። ኣብ 2022 ከምኡውን ኣብ 2023 ኣከታቲሉ ዘውዲ ሻምፒዮን ቱር ደ ፍራንስ ካብ ታደይ ፖጋቻር ዝመንጠለ ቪንጌጋርድ ካልኣይ ተርቱ ከውሕስ እንከሎ፣ ቤልጁማዊ ሬሚኮ ኤቨኖፐል ድማ ኣብ ቦኽሪ ናይ ቱር ደ ፍራንስ ሱታፌኡ ሳልሳይ ተርታ ብምሓዝ ኣብ ፖድየም ደይቡ። ፖጋቻ ከምቲ ብተደጋጋሚ ዝገለጽናዮ ንጂሮ ዲ ኢታልያን ቱር ደ ፍራንስን ኣከታቲሉ ብምዕዋቱ፣ ነቲ ንመወዳእታ ግዜ ብኢጣልያዊ ማርኮ ፓንታኒ ዝተበጽሐ ድርብ ናይ ግራንድ ቱር ዓወት ዝበጽሐ ፋልማይ ተቐዳዳማይ እዩ። ናይ ዝሓለፈ ዓመት ቱር ደ ፍራንስ ግን ናይ ፖጋቻ ምርኢት ጥራይ ኮይኑ ኣይሓለፈን። ናይ ዝሓለፈ ዓመት ቱር ደ ፍራንስ ኪንዮ ኣብ ብጫ ማልያ ኣብ ቀጠልያ ማልያ ናይቲ ውድድር እውን ታሪኽ ዝተሰርሓሉ ውድድር እውን ሰኒዱ እዩ። ኤርትራዊ ተቐዳማይ ኣባል ኢንተርማርሸ ቢንያም ግርማይ እውን ናይ ፈለማ ጸሊም ኣፍሪቃዊ ኣብ ቱር ደ ፍራንስ መድረኽ ክዕወት ዝኸኣለን ንቀጠልያ ማልያ ሒዙ ክዛዝም ዝኸኣለን በኹርን ብሕታውን ኣፍሪቃዊ ተቐዳዳማይ ኮይኑ እውን ሓድሽ ምዕራፍ ኣብ ቅድድም ብሽክለታ ዓለም ገንጺሉ እዩ። ቢንያም ግርማይ፣ ቤልጁማዊ ያስፐር ፊሊፕሰንን እቶም ክልተ ንጉሳት ቅጽበታዊ ውድድር ቱር ደ ፍራንስ ዝነበሩ ተቐዳደምቲ እዮም። እዞም ክልተ ተቐዳደምቲ ዝሓለፈ ናይ ውድድር ዓመት ነፍሲ ወከፎም ሰለስተ ናይ መድረኽ ዓወታት ከመዝግቡ በቒዖም እዮም። ኣብ ናይ ሎሚ ዓመት ውድድር ቱር ደ ፍራንስ ልዑል ግምት ዝግበረሉ ኣብ መንጎ ሰለስተ ከዋኽብቲ ናይቲ ዓውዲ ናይዚ ግዜ ታደይ ፖጋቻ፣ ሬሚኮ ኤቨኖፐልን ዮናስ ቪንጌጋርድን ዝካየድዎ ቅልስ እዩ። ታደይ ፖጋቻን ዮናስ ቪንጌጋርድን ክልቲኦም ንዝሓለፉ ኣርባዕተ ውድድራት ቱር ደ ፍራንስ ክዕወትሉ ብምኽኣሎም ናይዚ ምዕቡል ዘበን ቀንዲ ተቐናቐንቲ ተቐዳደምቲ ክኾኑ ዝበቕዑ እዮም። ታደይ ፖጋቻ ኣብዚ ሓድሽ ናይ ውድድር ዓመት ከርእዮ ዝጸንሐ ቁመና ናይ ዝሓለፈ ዓመት ብቕዓቱ ሒዙ ተመሊሱ ቀሪቡ ዘሎ ይመስል። ድሕሪ ወርሒ መጋቢት ንፈለማ ግዜ ብመንገዲ ክራይቶሪም ዶፊነ ናብ ውድድር ዝተመልሰ ዮናስ ቪንጌጋርድ እውን ካብ ካልእ ግዜ ንላዕሊ ካልእ ተቐዳዳማይ ኮይነ ቀሪበ ኣለኹ ብምባል ናብ ፖጋቻ ዝዓለመ መልእኽቲ ኣመሓላሊፉ ኣሎ። ዛጊት ኣብ ንኡስ ዕድሚኡ ንከም ቮልታ ስጳኛ፣ ሻምፒዮን ዓለምን ሻምፒዮን ኦሎምፒክን ዝኣመሰሉ ውድድራት ተዓዊቱሎም ዝርከብ ኤቨኖፐል እውን ዝሓለፈ ዓመት ዝሓዞ ሳልሳይ ደረጃ ሎሚ ዓመት ናብ ቀዳማይ ወይ ድማ ናብ ካልኣይ ከበርኾ ንደገፍቱ ቃል ብምእታው ኣንቂዱ ኣሎ። እቲ ካልእ ትጽቢት ዝግበረሉ ቅልስ ድማ ኣብ ናይ ነጥቢ ቀጠልያ ማልያ ዝግበር ውድድር እዩ። ዝሓለፈ ዓመት ውድድር ቀጠልያ ማልያ ኣብ ቢንያም ግርማይን ያስፐር ፊሊፕሰንን ጥራይ እዩ ዝተደረተ ነይሩ። ሎሚ ዓመት ግን እቶም ኣብዚ ናይ ውድድር ዓመት ኣብ ጥሩዝ ቁመኖም ምህላዎም ኣብ ዝሓለፈ ውድድራቶም ዘመስከሩ ኢጣልያዊ ጆናታን ሚላንን ቤልጅማዊ ቲም መሪለርን ነቲ ንቀጠልያ ማልያ ንምውሳድ ዝግበር ቅልስ ተሓዊሶሞ ዘለዉ ተቓደምቲ እዮም። ስለዚ ቢንያም ግርማይ ናይ ዝሓለፈ ዓመት ክብሩ ንምዕቃብ ኣብ ቅድሚኡ ካብ ናይ ዝሓለፈ ዓመት ንላዕሊ ከቢድ ሓላፍነት ይጽበዮ ኣሎ። ናይ ሎሚ ዓመት ቱር ደ ፍራንስ ካብ ናይ ዝሓለፈ ዓመት ውድድራቱ ፍልይ ዘብሎ ድሕሪ 2020 ንፈለማ ግዜ ካብ ፈረንሳ ከይወጸ ውድድራቱ ከሳልጥ ብምዃኑ እዩ። ኣብዚ ናይ ሎሚ ዓመት ቱር ደ ፍራንስ ተቐዳደምቲ ብድምር 3339 ኪሎ ሜተር ክሽፍኑ እዮም። ኣብዚ ናይ 21 መድረኻት ጉዕዞ ድማ 11 ዞባታት ፈረንሳ ምስ 34 ከተማታት ክሽፍኑ እዮም። ናይ ሎሚ ዓመት ቱር ደ ፍራንስ 5 ሓምለ ኣብ ሊለ ክፍልም እዩ። ቀዳማይ መድረኽ ቱር ደ ፍራንስ ናይዚ ዓመት ኣብ ጎላጉል እትካየድ መድረኽ ብምዃና ናይ ቅጽበታዊ ውድድር ተቐዳደምቲ ብጫ ማልያ ክለብሱላ ዝኽእሉሉ መድረኽ እዩ። ዝሓለፈ ዓመት ንቀጠልያ ማልያ ንምዕዋት ኣብ ዝኸዶ ዝነበረ ጉዕዞ ድርብራብ ታሪኻ ዘጸሓፈ ቢንያም ግርማይ እውን 5 ሓምለ ካልእ ታሪክ ክስንደላ ዝኽእል ዕድል ኣብ ቅድሚኡ ኣላ። ናይ ፈለማ ኣፍሪቃዊ ንብጫ ማልያ ቱር ደ ፍራንስ ዝለበሳ ዝብል ረዚን ክብሪ። ኣብ ዕድግታት ወሰንትን ፍልልያት ፈጠርትን ተጻወትቲ ተጸሚዳ ዘላ ሊቨርፑል፣ ነቲ ሃሙን ቀልቡን ናብኣ ንምጽንባር ዝጸንሐ ሃንጋርያዊ ሚሎን ከርከዝ 40 ሚልዮን ፓውንድ ወጻኢታት ብምግባር ካብ ቦርንማውዝ ኣፈሪማቶ። ከርከዝ ድሕሪ ናይ 2 ዓመታት ግዜኡ ክፋነዋ ምዃና ዝተረድአት ቦርንማውዝ ድማ ኣቐዲማ ንኣድሪያን ትሩፌት ካብ ፈረንሳዊት ክለብ ለንስ ኣፈሪማቶ ጸኒሓ። ከርከዝ ድሕሪ እቶም ብተኸታታሊ 116ን 29.5 ሚልዮን ፓውንድ ወጻኢታት ዝተገብረሎም ፍሎሪያን ቪርትዝን ጀረሚ ፍሪምፖንግን ስዒቡ ሳልሳይ ፈራሚ ሊቨርፑል ናይዚ ክራማት ኮይኑ ኣሎ። ተወላዲ ሰርቢያ ዝኾነ ሃንጋርያዊ ከርከዝ ኣብ ሃንጋርያዊት ክለብ ጊዮከር ናይ ጸወታ ግዜኡ ዝፈለመ ኮይኑ፣ ቀጺሉ ኣብ ኢጣልያዊት ክለብ ኤሲ ሚላን እዩ መዕረፊ ገይሩ። ብማልያ ኤሲ ሚላን ዝኾነ ጸወታ ከየካየደ ድማ ኣብ 2022 ናብ ሆላንዳዊት ክለብ ኤዚ ኣልካማር ተጸንቢሩ። ኣብ ናይ ውድድር ዓመት 2022-23 ኤዚ ኣልካማር ኣብ ኤርዲቪዝ ራብዓይ ተርታ ሒዛ ውድድራ ንኽትዛዘም ልዑል ግደ ዝተጻወተ ከርከዝ፣ ኣብ መላእ ናይ ውድድር ዓመት ኣብ ዘካየዶም 52 ግጥማት ሓሙሽተ ሸቶ ከመዝግብ እንከሎ፣ ሸውዓተ ናይ ሸቶ ቀረብ ድማ ገይሩ። ኣብዚ ግዜ ስፖርቲንግ ዳይሬክተር ሊቨርፑል ኮይኑ ዝርከብ ሪቻርድ ሂውስ፣ ኣብ 2022 ኣብ ቦርንማውዝ ብተመሳሳሊ ጸፍሒ ኣብ ዝሰርሓሉ ዝነበረ ግዜ ድማ ንከርከዝ ኣፈሪምዎ። ቦርንማውዝ ዝሓለፈ ናይ ውድድር ዓመት 56 ነጥቢ ብምእካብ ክብረ ወሰን ናይ ጋንታ ኣብ ዝሰበረትሉ ናይ ውድድር ዓመት ድማ ኣብ 38 ግጥማት ዝተሰለፈ ከርከዝ ክልተ ሸቶ ከመዝግብ እንከሎ ሽዱሽተ ድማ ናይ ሸቶ ቀረብ ገይሩ። ብማልያ ሃገራዊት ጋንታ ሃንጋሪ 23 ኣህጉራዊ ግጥማት ዘካየደ ከርከዝ ኣብ ሊቨርፑል ኣብ ጎኒ ወዲ ሃገሩ ዶሚኒክ ስቦዝላይ ኮይኑ ክጻወት እዩ። ኣብ ዝሓለፈ ናይ ውድድር ዓመት መድረኽ ፕሪምየር ሊግ እንግሊዝ ሓደ ካብቶም በሎኽ ኢሎም ዝወጹ እንግሊዛዊ ተጻዋታይ ኣርሰናል ሉዊስ ማይልስ ስኬሊ ንተወሰኽቲ ዓመታት ኣብ ኣርሰናል ንምጽዋት ተሰማሚዑ። ናይ ኣርሰናል ውዕሉ ዝመጽእ ዓመት ዘብቅዕ ዝነበረ ስኬሊ ውዕሉ ንምሕዳስ ምስ ክለቡ ኣርሰናል ኣብ ዘተ ምጽንሑ ዝፍለጥ እዩ። ሉዊስ ስኬሊ ኣብታ ዝደመቐላ ዝሓለፈ ናይ ውድድር ዓመት ኣብ ንኡስ ዕድሚኡ ኣብ 39 ግጥማት ናይ ኩሎም ውድድራት ንኣርሰናል ብድፍረትን ብብሉጽ ቁመናን ክጻወት በቒዑ። ስኬሊ ዋላ እኳ ካብ ኣካዳሚ ኣርሰናል ከም ናይ ማእከል ኣከፋፋሊ ኮይኑ እንተወጸ፣ ሚኬል ኣርቴታ ግን ኣብ ጸጋማይ መስመር ምክልኻሉ ኣጋጢምዎ ንዝነበረ ሃጓፍ ንምዕባስ እዩ ኣብ ወርሒ መስከረም ናይ ዝሓለፈ ዓመት ኣብ ግጥም ኣንጻር ማንቸስተር ሲቲ ኣብ ጸጋማይ መስመር ምክልኻሉ ከሰልፎ ዕድል ከፊቱሉ። ኣቐዲሙ ንሃገራዊት ጋንታ እንግሊዝ ኣብ ናይ ትሕቲ 19ን 16 ዓመታትን ወኪልዋ ዝነበረ ስኬሊ፣ ዝሓለፈ ዓመት ድሕሪ ዘንጸባርቖ መሳጢ ቁመና ብቶማስ ቱሸል ኣብ ዓባይ ሃገራዊት ጋንታ እንግሊዝ ጻውዒት ቀሪቡሉን ኣብ ቀዳመይቲ ኣህጉራዊ ግጥሙን ድማ ሸቶ ምምዝጋቡን ይፍለጥ። ማሕበር ፕሮፌሽናላት ተጻወትቲ ኩዕሶ እግሪ ዓዲ እንግሊዝ ናይዚ ዓመት ንሽልማት ዝረቑሖም ሽዱሽተ ብሉጻት ተጻወትቲ ብሕጹይነት ኣቕሪቡ። እዚ ብማሕበር ተጻወትቲ ኩዕሶ እግሪ ዓዲ እንግሊዝ ዝዕደል ሽልማት ብሕጹይነት ተሓርይዎም ዘሎ ተጻወትቲ ኣቐዲሙ ንሽልማት PFAን ብማሕበር ጸሓፍቲ ኩዕሶ እግሪ ዓዲ እንግሊዝ ንዝዕደል ሽልማት ዝተዓወተሉ ሞሓመድ ሳላሕን ኣርጀንቲናዊ ኣሌክሲስ ማካሊስተርን ካብ ሊቨርፑል። ካብ 42 ግጥማት ኒውካስል 27 ሸቶ ብምምዝጋብ ነታ ጋንታ ዝቕጽል ዓመት ተሳታፊት መድረኽ ሻምፒዮንስ ሊግ ኤውሮጳ ክትከውን ዘብቅዓ ኤርትራዊ ሽወደናዊ ኣሌክሳንደር ኢሳቕ። ክለቡ ማንቸስተር ዩናይትድ ክትዝክራ ዘይብላ ናይ ውድድር ዓመት ኣብ ዘሕለፈትሉ ብውልቁ ሸሞንተ ሸቶን 10 ቀረብን ዝገበረ ብሩኖ ፈርናንደስ ካብ ማንቸስተር ዩናይትድ። ኣከፋፋሊ ኣርሰናል ዴክላን ራይስን ሃንዳሲ ማእከል ሜዳ ቸልሲ ኮል ፓልመርን ድማ ይርከብዎም። ሊቨርፑል ዋንጫ ንኽትዓትር መሪሕ ተራ ኣብ ርእሲ ምጽዋቱ 29 ሸቶን 18 ድማ ናይ ሸቶ ቀረብን ዝገበረ ሞሓመድ ሳላሕ ድማ ነዚ ሽልማት ክዕወተሉ ዝግመት ተጻዋታይ እዩ። ሳላሕ ኣቐዲሙ ነዚ ሽልማት ኣብ 2018 ከምኡውን ኣብ 2022 ተዓዊቱሉ ብምንባሩ ድማ ሎሚ ዓመት ንሳልሳይ ግዜኡ ክዕወተሉ ምስ ዝኽእል ድማ ናይ ፈለማ ተጻዋታይ ነዚ ብማሕበር ፕሮፌሽናል ተጻወትቲ ኩዕሶ እግሪ ዝዕደል ሽልማት ብሉጽ ተጻዋታይ ንሳልሳይ ግዜኡ ዝተዓወተሉ ናይ ፈለማ ተጻዋታይ ክኸውን እዩ። ካብ ናይ መንእሰያት ተጻወትቲ ድማ ሉዊስ ማይልስ ስኬልን ኢታን ንዋኔርን ካብ ኣርሰናል፣ ሊያም ዴላፕ ካብ ናይ ቅድም ክለቡ ኢፕስዊች፣ ዲን ሁጅሰንን ሚሎን ከርከዝን ካብ ናይ ቅድም ክለቦም ቦርንማውዝ ተሓጽዮም ኣለዉ። ስነ ስርዓት ምዕዳል ሽልማት ብሉጽ ተጻዋታይ ናይዚ ማሕበር 19 ነሓሰ ኣብ ከተማ ማንቸስተር ክካየድ እዩ። ዝሓለፈ ዓመት ነዚ ሽልማት እንግሊዛዊ ተጻዋታይ ማንቸስተር ሲቲ ፊል ፎደን ተዓዊቱሉ ምንባሩ ዝዝከር ኮይኑ፣ ኣብዚ ናይ ሎሚ ዓመት ወጺኦም ዘለዉ ሕጹያት ተጻወትቲ ግን ዋላ ሓደ ተጻዋታይ ሲቲ ሴሩ ክኣቱ ዝኸኣለ የለን። ፈረንሳዊት ክለብ ሞናኮ ንሓላው ውድድራት ማንቸስተር ዩናይትድ ካሜሮናዊ ኣንድሬ ኦናና ናይ ምፍራም ባህጊ ከም ዘለዋ ፈረንሳዊት መጽሔት ለኢኪፕ ሓቢራ። ኣንድሬ ኦናና ኣብ ኦልድ ትራፎርድ ዝጽንሕ ናይ 3 ዓመታት ኮንትራት ተሪፎ ዘሎ ተጻዋታይ ብምዃኑ፣ ሞናኮ ብቐሊል መጠን ገንዘብ ትረኽቦ ሓላው ውድድራት ኣይኮነን። ማንቸስተር ዩናይትድ ኣብ 2023 ኣብ እዋኑ ብድፍኢት ዓላሚኣ ብዝነበረ ኤሪክ ተን ሃግ መሰረት ንኦናና 47.5 ሚልዮን ፓውንድ ወጻኢታት ብምግባር ካብ ኢንተር ሚላን ከም ዘፈረመቶ ዝዝከር እዩ። ኣብዚ ግዜ ድማ ኦናና ምስ ኩሉ ጸገማቱ ማንቸስተር ዩናይትድ ኣስታት 30 ሚልዮን ፓውንድ ትትምኖ ሓላው ውድድራት ምዃኑ ይእመን። ኦናና ዝሓለፈ ዓመተ ስፖርት ዓበይትን ኣብ ውጽኢት ክለቡ ፍልልያት ዝፈጠሩን ጌጋታት ብምርኣዩ ድማ ብብርክት ዝበሉ ደገፍትን ናይ ቅድም ተጻወትቲ እታ ጋንታን ክፋኖ ዝሕተት ተጻዋታይ እዩ። ማንቸስተር ዩናይትድ ኣብዚ ግዜ ስማ ምስ ተዓዋቲ ዋንጫ ዓለም ሓላው ውድድራት ኣስቶን ቪላ ኤሚልያኖ ማርቲነዝ ይተሓሓዝ ብምህላው ድማ ንኦናና ተውጽኣሉ መጠን መሸጢ ገንዘብ ብሞናኮ ዝማልኣላ እንተኾይኑ ግን ንኸተፋንዎ ድሕር ከም ዘይትብል ምስታ ጋንታ ቅርበት ዘለዎም ወገናት የረድኡ። እስጳኛዊ ኣከፋፋሊ ሪያል ሶሴዳድ ማርቲን ዙቢሜንዲ ድሕርቲ ዝፈሸለ ናይ ሪያል ማድሪድ ጭውያ ናብ ኣርሰናል ንምጽንባር ሕክምናዊ መርመርኡ ንምክያድ ከተማ ለንደን ከም ዝኣተወ ተሓቢሩ። ነዚ ዜና ዝዘርግሐ ዘ ኣትሌቲክ ድማ ምእታው ዙቢሜንዲ ናብ ከተማ ለንደን ነቲ ማድሪድ ኣብ መወዳእታ ክትገብሮ ዝጸንሐት ናይ ጭውያ ፈተነታት ዘኸትም ምዃኑ ገሊጻ። መስርሕ ዕድጊ ዙቢሜንዲ ኣቐዲሙ ዝተዛዘመ እኳ እንተነበረ፣ ብናይ ኣካውንቲንግ ሕሳባት ብዝምልከት ብሕቶ ክለቡ ሶሴዳድ መሰረት መስርሕ ምስግጋር ዙቢሜንዲ ናብ ኣርሰናል ተዓናቒፉ ምጽንሑ ይፍለጥ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።